سلام طنها ليدك تግራይ ኣብ ዘለኹምዎ ኣብቲ ዝሓለፈ ቀዳማይ ክፋልን ካልኣይ ክፋልን ብዛዕባ መንበረ ሰላማ ብዛዕባ ኣቡነ ሰላማ ጻድቕ ርኢና ነርና መንበረ ሰላማ እንትንብል ካብ ሐዋርያት ብትውፊት እንዳተወራረሰ ዝመፀ ካብ ሐዋርያት መበል 21 መንበር ከም ዝኾነ ምክንያቱም ኣቡነ ሰላማ ካብ ሐዋርያት ብቁፅሪ መበል 21 ስለ ዝኸውን ዘሎ ኣቡነ ሰላማ ኣክሱም ማእኸል ገይሩ ኣክሱም መንበር ተኺሉ ኣክሱም መቐመጢ ገይሩ ንብሔረ ኣጋዓዚት እንዳዘረ ስርዓተ ቤተ ክርስቲያን ከም ዝተኸለን ከም ዘምሃረን ይፍለጥ። ነዚ ናይ ሐዋርያት ዝኾነ መንበረ ሰላማ ካብ ሐዋርያት ብስርዓተ ቤተ ክርስቲያን ብትውፊት ቤተ ክርስቲያን እንዳተወራረሰ ዝመፀ ናይ ሐዋርያት መንበር ዝተፈላለዩ ናይ ሸዋ ፖለቲካን ሽርሕን ናብ ምህሳስ ከይዱ ዝነበረ ነገር ግን ብናይ ትግራይ ኣበው ሊቃነ ጳጳሳትን ሊቃውንትን ጻዕሪ ከምኡ እውን ብናይ ህዝቢ ትግራይን ሰራዊት ትግራይን ቃልሲ ዝተመለሰ ቅዱስ ሐዋርያዊ መንበርና ብኣንደበት ቅዱሳን እንታይ ይበሃል እንዲልና ኢና ክንርኢ ኣፈ ቤተ ክርስቲያን ዝኾነ ቅዱስ ያሬድ ካብ ኩሎም ቅዱሳን ፍልይ ዝበለ ቅድስና ዘለዎ ትግራዋይ ኣክሱማዊ ቅዱስ ያሬድ ኣብ ቤተ ክርስቲያንና ዓብይ ቅድስና ዘለዎ ኣቦና ብዛዕባ ኣቡነ ሰላማ ጻድቕ ካብተን 5 ጸዋትወ ዜማ ናይ ቅዱስ ያሬድ መጻሕፍቲ ናይ ዜማ መጻሕፍቲ ዝበሃላ መጽሓፈ ድጓ ጾመ ድጓ ዝማሬ መዋሲእትን ምዕራፍን ዝበሃሉ 5 ዓበይቲ ናይ ዜማ መጻሕፍቲ ኣብኡ ብዛዕባ ኣቡነ ሰላማ ጻድቕ ቅዱስ ያሬድ ልዕሊ 16 ግዜ ስሙ እንዳፀውዐ ገሊፅዎ እዩ። ቅዱስ ያሬድ ዝፈልጥ ብሔረ ኣጋዓዚ እዩ ዝፈልጥ ኣብ መጽሓፍቱ ብሔረ ኣጋዓዚ እንዳበለ ዝፅውዕ እምበር ኢትዮጵያ ዝብል ወይ ኣቢሲንያ ዝብል ኣብ መጽሓፍቱ ብፍጹም ኣይንረኽቦን የለን ኣይፀሓፍን ከምኡ ኢሉ ኣብቲ እዋን ንሱ ኢትዮጵያ ዝበሃል ኣይፍለጥን ኣይነበረን። ኣብዚ ሕዚ ግን እንዳተርጎሙ እንዳባላሸው ናብ ኢትዮጵያ ገለ እንዳገበሩ እቶም ሸዋውያን ኣባላሸው እዮም። ምክንያቱ ከምቲ ናይ መንበረ ሰላማ ታሪኹ መንበሩ ሐዋርያዊ መንበርና እውን ቀቢሮሞ ዝነበሩ ናይ ቅዱስ ያሬድ ታሪኹ እውን በስመ ኢትዮጵያ እንዳተቐበረ ካብ ትግራዋይነት እንዳተሓኸኸ እንዳጠፍአ ይመፅኡ። ቅዱሳን ሃገር ኣለዎም ዝኾነ ይኹን ቅዱስ ብሃገሪ ይፅዋዕ። ኣሽምባይ ቅዱሳን ጎይታና መድሓኒና ኢየሱስ ክርስቶስ እውን ናዝራዊ እንዳተባሃለ ተፀዊዑ እዩ። ስለዚ ሓደ ሰባት ብሔርተኝነት ብሔርን ሃይማኖትን ኣይኸይድን ይብሉ ይኸይድ በሃል ኩሎም ቅዱሳን በብሃገሮም እዮም ዝፅውዑ። ከም ኣብነት እንተሪእና ቅዱስ ኤፍሬም ስርያዊ ይበሃል ውዳሴ ማርያም ዝደረሰ ኣቡነ ሕርያቆስ ዘብህንሳ ግብፂ እንዳበለ ይፅዋዕ መፅሓፍ ቅዱስ ያሬድ ኣክሱማዊ ትግራዋይ ምባል እውን መፅሓፍ ቅዱሳዊ ናይ ቅዱሳን መፀውዒ ሽምን ዓድን ኣለዎ ብሔር ኣለዎ። ኣሽምባይ ምድራውያን ሰባት መላእክት እውን ናይ ዓለመ መላእክት ካብ እግዚኣብሔር ብዝፈጠሮም ብረቂቕነት ብዝተፈጠሩ መላእክት እውን ነንሕድሕዶም ከተማ ኣለዎም ዓዲ ኣለዎም። ራማ ዝበሃል ዓዲ ኣለዎም። ኤረር ዝበሃል ዓዲ ኣለዎም ወይ ከተማ ኣለዎም። ኢዮር ዝበሃል ሰማያት ነናይ ባዕሎም መቐመጢኦምን ነናይ ባዕሎም ምድብን ነናይ ባዕሎም መፀውዕን ኣለዎም። በዚ ኣንጻር ኣብ ምድሪ ዘለና ሰባት እውን ብሔር ኣለና ትውልድ ኣለና። ጎይታና መድሓኒና ኢየሱስ ክርስቶስ ከም ሰብ እኳስ ትውልዲ ተቆፂሩሉ። ስለዚ ኣብ ናይ ትግራይ እንተንመፅእ ኣለና እውን ትውልድ ኣለና ኣሌት ኣለና ብሔር ኣለና። ስለዚ በዚ ስኽፋ ይብለና። ስለዚ ኣክሱማዊ ትግራዋይ ቅዱስ ያሬድ ምስ መላእክቲ ክሳብ ሳልሳይ ሰማይ ከይዱ ምስጋና ዝምስግን ዝዝምር ዝነበረ ኣብ ማእኸል ከተማ ኣክሱም ቅድስቲ ከተማ ኣክሱም እውን ኣብ ሙራደ ቃል ዋይ ዜማ ዘሰማይኩ በሰማይ ኢሉ ብዝተገለፀሉ መሰረት እዩ ናይ ቤተ ክርስቲያን ዜማታት ብምሉእ ናይ ቅዱስ ያሬድ። ስለዚ ቅዱስ ያሬድ ንኣቦና ኣቡነ ሰላማ ጻድቕ ሐዋርያ ኣብ መጽሓፈ ድጓ ካብተን 5 ጸዋትወ ዜማ ኣብ መጽሓፈ ድጓ ብዝገርም እዩ ገሊፁ። እንትገልፆ እንተሎ እውን ኢትዮጵያ ኣይበለን ብሔረ ኣጋዓዚ ናብ ብሔረ ኣጋዓዚት ዝተለኣኸ ሐዋርያ እንዳበለ ገሊፅዎ እምበር ኢትዮጵያ ዝብል ቃል ፍጹም ኣየልዕለን ኣይፈልጦን እውን እንትብል ተለኹ ኣብቲ እዋን ንሱ ኢትዮጵያ ዝብል ሽም ኣይነበረን። ካብ ቁፅሪ 1 ክሳብ 16 ዘለዎ ኣብ መጽሓፈ ድጓ ዘለኩም ምርኣይ ትኽእሉ ኢኹም።
ናብ ትግርኛ ብግእዝ እዩ ናብ ትግርኛ ኩሉ ምእንትን ክሰምዖ ናብ ትግርኛ ቀይረ እየ ከስምዐኩም። ኣብ ቁፅሪ 1 እንታይ ይብል? ኣባ ሰላማ ንብሔረ ኣግዓዚ ንኩላ ሰሚዕዋ ወይም ሰምዓ። 2 ኣባ ሰላማ ንብሔረ ኣግዓዚ ብርሃን ዝኾነ ሰላም እውን ገበረ ኢልዎ ቅዱስ ያሬድ። 3 ኣባ ሰላማ ንብሔረ ኣግዓዚ ብርሃን ነቢ ወሃዋርያ ዝኾና ይብሎ። ቁፅሪ 4 ብፁዕ እዩ ኣባ ሰላማ ንብሔረ ኣግዓዚ ብርሃን ዝኾና። ቁፅሪ 5 ናብ ምድርና ብሔረ ኣግዓዚት ዝተለኣኸ ነፃነት ወንጌል ዝሰበኸና። ቁፅሪ 6 ኣባ ኣቡነ ኣባ ሰላማ መምህርና ንብሔረ ኣግዓዚት። ቁፅሪ 6 ኣባ ሰላማ ንብሔረ ኣግዓዚት ብርሃን ዝኾንካ እሾኽ ጸላኢ ካብ ሰባት እውን ዘንጻሕ ኢኻ ኢልዎ ኣባ ቅዱስ ያሬድ ንኣቡነ ሰላማ ማለት እዩ። 8 ኣባ ሰላማ ሰላም ዝሰበኽካ ንብሔረ ኣግዓዚት። 9 ኣባ ሰላማ ናይ መንፈስ ቅዱስ ኣባ ሰላማ ናይ መንፈስ ቅዱስ ቤት ኣብ ብሔረ ኣግዓዚ ሃነፀ ብስብከቱ እውን ሃወፀ። 10 ኣባ ሰላማ ኣብ ብሔረ ኣግዓዚ ኩላ በፅሐ ብሃይማኖት እውን ሃነፃ። 11 ኣባ ሰላማ ኣብ ብሔረ ኣግዓዚት ብርሃን ኣስረቀ። 12 ኣባ ሰላማ እዩ ኣብ ብሔረ ኣግዓዚ ብርሃን ዝኾነ። 13 እዚ ሰብ ጻድቕን ለዋህን እዩ ንብሔረ ኣግዓዚ ብርሃን እውን ዝኾነ እዩ ኢልዎ ቅዱስ ያሬድ። እዚ ኩሉ ዝብሎ ዘለዉ ናይ ቅዱስ ያሬድ እዩ። 14 ኣቡነ ሰላማ ብትእምርተ መስቀል ሓፁር ንብሔረ ኣግዓዚ ሓፀራ። እዚ ሰብ እዚ ጻድቕን ብርሃንን እውን እዩ። 15 ኣቡነ ሰላማ ቀዳማይ ብርሃን ኮይኑ ናብ ብሔረ ኣግዓዚ ዝተላእኸ። 16 ኣቡነ ሰላማ ብፁዕ ወሰናይ ኤጲስቆጶስ ናብ ብሔረ ኣግዓዚ ዝተላእኸ እንዳበለ ኣብ መጽሓፈ ድጓዓ ቅዱስ ያሬድ ገሊፅዎ። ስለዚ ኣብ ዘመነ ቅዱስ ያሬድ ብሔረ ኣግዓዚ እንዳተባሃልና ንፅዋዕን ዝነበረና ሽምን እዩ። ካብ ብሔረ ኣግዓዚ ድማ ናብ ብሔረ ትግራይ ዝብል ማዕቢሉ ናይ ምድረ ሳባ፣ ምድረ ሓበሻ፣ ምድረ ኣግዓዚት፣ ምድረ ትግራይ በብዘመኑ ስም እንዳወፀልና እንዳተዋሃበና ዝመፀ እዩ። ንዕኡ እውን ሓደ መዓልቲ ከመይ ኢሉ ተላዒሉ ትሽም ከመይ ኢሉ ወፂልና ከመይ ገይሩ ተዋሂቡና ዝብል ብመፅናዕቲ ዝተደገፈ ክምለሶ እየ። ስለዚ ኣቡነ ሰላማ ጻድቕ፣ ኤጲስቆጶስ፣ ፓትርያርክ፣ ሃዋርያ፣ ብርሃን ኮይኑ ንብሔረ ኣግዓዚት ኮሊልዋ ብወንጌል ሰቢኽዋ ስርዓት ተኺሉላ እንዳበለ ቅዱስ ያሬድ ገሊፅዎ። ቅዱስ ያሬድ ብሔረ ኣግዓዚት እዩ ዝብል እምበር ኢትዮጵያ ዝብል ሽም ኣይነበረን ናብቲ ዮሃንስ። ሕዚ ግን እንዳቐየሩ እንዳጥፍኡ እንዳደምሰሱ ካብቲ ዝነበረ ታሪክ ኣውፅኦም እዮም ሸዋውያን ብጣዕሚ። ስለዚ ናይ ኣቡነ ሰላማ መንበር ካብ ሃዋርያት መበል 21 ሃዋርያዊ ቅድስና ዘለዎ ክርስትናዊ ትውፊት ዘለዎ መንበረ ሰላማ ማለት ማእኸል ናይ ክርስትና እውን ኣክሱም እያ። ኣክሱም ማእኸል እያ። ስለዚ እቲ መንበር ናይ ኣቡነ ሰላማ ኣፍሪሶም ብናይ ሸዋ ናይ ፖለቲካ ዝነበረ ሰብ ገይሮም ቀይሮም ኣቡነ እጨገ ተክለ ሃይማኖት ብዝብል ኣብ ሸዋ ገይሮምዎ ማለት እዩ። እቲ እጨገ ተክለ ሃይማኖት ድማ ጳጳስ ኣይነበረ፣ ፈላሲ ኣይነበረ፣ ቀሺ ኣይነበረ። ጥራሕ ንሸዋ ዘቐንቅን ኩሉ ኣብ ቅድሚ ሸዋውያን ሓጢኣተኛ እውን ጻድቕ ገይሮም እዮም ዝስእልዎ ንሳቶም። ከምኡ ስለ ዝኾነ ነቲ ኣማናውን ክርስትያናውን ሃዋርያውን ትውፊት ዘለዎ ናይ ጽዮን መንበር ናይ ኣቡነ ሰላማ መንበር ደምሲሶም ኣጥፊኦም ናብ ሸዋ ብምውሳድ እዮም ቀይሮሞ ብፖለቲከኛ ከም ዝነበረ ኣለቃ ወልዲ ክፍልየ እውን ኣብ ሃይማኖት ኣበው ቀደምቲ መፅሓፉ እጨገ ተክለ ሃይማኖት ምስ ኣገው 12 ዓመት ተዋጊኡ ምስ ኣሸነፈ ንይኩን ኣምላክ ናብ ስልጣን ክመፅእ ሓጊዝዎ እዩ። እጨጌ ተክለ ሃይማኖት እጨጌነትን ሰበይትን ከመይ ኢሉ ይቃዶ ኢሎም እውን ጎንደራውያን የሽፍሉ ከም ዝነበሩ ይፍለጥ እና እቲ ናይ መንበረ ሰላማ ትውፊታቱን
ስርዓቱን ሃዋርያውነቱን ሓልዩ ሎሚ ብናይ ህዝቢ ትግራይ ፃዕሪ ተመሊሱ ኣሎ።